ሰላም ንዓኻትኩም ይኹን። እግዚኣብሔር ዝተመስገነ ይኹን። ሎም መዓልቲ ንሪኦም ብ36 መዓልቲ ኢና በፂሕና ዘለና ናይ 40 መዓልቲ ፆም ፀሎትን ግዜ 36 ክፋል እንሪኦ ክትፀውም ከለኻ ውሱን መዓልቲ ወይ ግዜ ሃለኻ ዝብል እዩ። መበገሲና ሉቃስ 18 ምዕራፍ ካብ ፍቕዲ 9 ጀሚረ ከንብቦ የ ኢየሱስ ነቶም ጻድቃናት ምዃኖም ብርእሶም ዝምክሑ ንኻልኦት ግና ዝንዕቆ ዝነበሩ ከምዚ ኢሉ መለሰሎም፣ ክልተ ሰብኣይ እቲ ሓደ ፈረሳዊ እቲ ካልኣይ ከዓ ተቐባል ቀረፅ ክፅልዩ ናብ ቤተ መቕደስ ደየቡ። እቲ ፈረሳዊ ደው ኢሉ ብልቡ ወኣምላኽ ከምቶም ካልኦት ሰባት ከተርቲ ዓመፅ ዘመቱ ወይ ከምዝ ተቐባል ቀረፅ ስለ ዘይኮን ክመስግነካ ኣለኹ። ፍቕዲ 12 ኣብ ሶሙን ክልተ መዓልቲ ይፀውም። ናይዚ ሰብኣይ እዚ ብምሉእ ሓሳብ ደጊፍና ይኮንና ንዛረብ ዘለና ኣቐድም ኣቢልና ኣብ ገለ ክፋል እውን እዚ ሰብኣይ እዚ ብኣምላኽ ተቐባልነት ከም ዘይረኸበ ኣባሃሉ ርኢና ኣለና። እታ ፖይንት ደለያ ዘለኹ ግን ፈረሳውያን ኣብ ሶሙን ክልተ ሻዕ ይጠሙ ከም ዝነበሩ ኣብዚ ንረኽቦ ኢና። ካብ ኩሉ ገንዘቦም ከዓ ሽር ይህቡ ነይሮም። ስለዚ ምፅኦም ናይ ፈረሳውያን ኣብ ቅድሚ ኣምላኽ ፀወምቲ ምዃኖም ወይ ድማ ኣብ ቅድሚ ሰብ ፀወምቲ ምዃኖም ርእሶም ስለ ዘርኣዩ እዩ ተቐባልነት ዘይነበሮ እምበር ምፅኦሞም ኣይኮነን። ኣብ ሶሙን ክልተ መዓልቲ ምፅኦሞም ኣብ ቅድሚ ኣምላኽ ቅቡል እዩ ነይሩ። ነገር ግን ፀወምቲ ምዃኖም ሰባት ምርኣዮም ቅቡል ኣይነበረን። ስለዚ ኣብ ሶሙን ክልተ ግዜ ኩሉ ሻዕ ፈረሳዊ ክፀውም ኣለዎ። ኣብ ታሪክ ቤተክርስትያን ትርኢና ንኣብነት ጆን ወስሊ ዝበሃል ናይ እግዚኣብሔር ሰብ ኣብ ሶሙን ክልተ ሻዕ እሱን ህዝቡን ሒዙ ይፀውም ከም ዝነበረ ይፍለጥ። ገለ እውን ሓደ ገልጋሊ ኣብ 21 መዓልቲ ተወሰነ መዓልትታት ይፀውም ከም ዝነበረ ይፍለጥ። እዚ ክንፀውም ከለና ኣብ ወርሒ ድዩ ሓንሳእ፣ ኣብ ሶሙን ድዩ ሓንሳእ፣ ኣብ ክልተ ወርሒ ሰለስተ ወርሒ ድዩ ሓንሳእ፣ ተወሰነ ግዜ ናይ ፆም ግዜ እንብለሉ ኣብ ዓመት ክህልወና ክኽእል ኣለዎ። ንኣብነት ኬብሮን ዓለም ለኻዊ ሃዋርያዊ ኣገልግሎት እዚ እግዚኣብሔር ዝሃበና ሚኒስትሪ ኣብ ዓመት ንኣርባዓ መዓልቲ ናይ ፆምን ፀሎት ግዜ ኣለና። እዚ ማለት ናይ ግድን ኣብ ዓመት ሓንቲ ኣርባዓ መዓልቲ ህዝቢ ሒዝናይ ናብ ቅድሚ ኣምላኽ ንረአ። ኣብ ቀፃሉን ከምኡ እናወስተኽና ዝኸደሉ መገዲ ፕሮግራም ኣሎ። ስለዚ ሎሚ ሸታ ክብለኩም ደሊ ብግልኻ ኮነ ከም ኣማኒ ብግልኻ ከም ኣገልጋሊ ከም ማሕበር ኣምላኽ ከም ሕብረት ከም ቤተሰብ እውን ናይ ፆም ግዜ ነእውጀሉ ክህሉ ኣለዎ። ኣብርሃም ሊንከን መንግስቲ ኣሜሪካ ኣብ ዝመርሐሉ ግዜ ኣብ ዓመት ሃገር ብምሉእ ሒዙ ይፀውም ከም ዝነበረ ኣብ ታሪክ ዝጉብ እዩ። ናይ ፆም መዓልቲ ተባሂሉ ይፅዋዕ ከም ዝነበረ። ስለዚ እዞም ፈረሳውያን እዚኦም ከዓ ኣብ ሶሙን ክልተ ግዜ ይፀሙ ነይሮም። ሎሚ ሸት ኣብ ወርሒ ድዩ ኣብ ዓመት ድዩ ኣብ ሰለስተ ወርሒ ድዩ ኣብ ሶሙን ድዩ ክንደይ መዓልቲ ናይ ፆም መዓልቲ ወይ ናይ ፆም ሰዓታት ኢልካ ተእውጀለን ክህሉ ክእል ኣለዎ። እንተ መዓልቲ ጥራይ ኣይምን መዓልቲ ጥራይ ኣይኮነ ምናልባት እውን ሰዓታት ካብ ሰዓት ክንዲ ስጋ ሰዓት ክንዲ ናይ ፆም ግዜ ይበሃል እዩ። ምናልባት እውን ነገራት ካብ ከምዝን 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 ንክንዲ መዓልቲ ክፀውም ይበሃል እዩ። እዚ ንፆም ተወሰነ ግዜ ወይ ተወሰነ መዓልቲ ወይ ተወሰነ ነገር ክንህብ ክንክእል ኣለና ብጎይታ ብኢየሱስ ክርስቶስ ስም። ሰላም ንዓኻትኩም ቅዱሳን። ብሃርያ ንሽም ኢትዮጵያ ዝተጻሕፈት 23 ሓቅታት ንዕውት ፆምን ጸሎትን እትብል መጽሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መጽሓፍ ንምርካብ ኣብ ቡክ ፍሮም ኬብሮን ጂሜል ዶት ኮም ወይ ድማ ኣብ ስክሪን ብተጻሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።